سلام تغتاتلتنا هذا الشانل كما يتخونوا كما يتغنيو لو مون خلنا تربحنا تعبينا نزبل كوارس إذا غريبا لغنا لو مارستي كروب سنسيتيف زخونة أرستي عن سادما سلئي ويسلعات صوت هوركب أب حدار ويا فقريات بل زيا حتى زيا بزوح جزي كابستفل عليه وكفالاتنا يتحبرت سبنا كم حتى زمت الدنيا بزوح جزي دما زعجب ملس سلزير كوب خمسة عينات حتوتات بحتو قينو تدبديبي خيدمو أبزي تدلي مفللاين تساقاماتني بتصح سلزي إزي تساقامزي كاب منتهي زبقاس كنريين مجمريا انتهي تتنقناتو كالاي انتهي ملكتات اللو حمام ديو انتهي قينو يتساب كمز خونزلو انتهي قينو يقوم تخوندلا لألو كل دما أب نفسنا زي ملكتات ذكر راينا غلو حمام مخانفة ليتنا نمكل خالو حبريتا وي مخرون كفتني زيادة جن كم ناتوارسي انت عينت حاجات كبروا لهم زقل هبت حبريتا لنا سلازي بقلي لعشش الكاز علف أرس خمسة يكون كلنا بس إحنا لنا زي حدا صوت ركب بحلار حدا قد سبعة تايو نسيون تحرقوا ديلون بقلي لما تكات ركب ولا يكلني سلازي تي قداي كاب دبادي بكام خاد بقلت فلي كان أستوعب كان تردي خام خاد نخلت يخا أبتزلك فغرن زلك حدارن نتقعزو يمقرون يصبغون امبر ايخفون يتعلم بعد نابت تمرتي قد تغوزدكم امبار نايلو مارس تمرتنا low sexual desire and how to deal with it تحد بلد صوتاوي دليت ويكا ناي صوتاوي ركب دليت كمو دما صوتاوي ركب زلنا دليتات نتبقسون كتحد كله كمي جيرنا دما كنعريو وي كنكلاغلو نخل زي عينة منفس كنريهم فتنينا سلازي كاب حدا مصنعتاوي صحف سماسي تتمرتمو كم مغري كم مدهاني ديكونه كم مغري كنتك عملون كان زوترون نخل مغنياتو انتهي يقاتم كم زي نقر كقاتم كله تحادة تاقوال ويتودي از دليت نايس وتاورك كود له خلو ابزيت دليت انت نايس خيد تسألي ابتنيا تسألي نيو ايفكرن نيو كاباي كرها سلز دليو كاباي كالسب سلز امتاتيا سلز كاي حتى استبل عليك علات كو هبغل كم غنا يكون كون يكلني مالتي كونكم سخون قلندي زياده لليوكن كالص اقامات ابكالاتنا اب كمز ነገር بتدغاغام كمالسنا يقولوا ስለዚህ كنريو كنفتنينا تمغنياتات قدامي what is it what is the loss of sexual desires بحال حمامسي انتايو one of the most common sexual complaints among couples in disparity in sexual desire is حمامسي ويز اقامسي اتبزلع عليه بفلا يا معربا وعلم أبزي معبول عالم زبهال حدا كابتي أمونغ فقراتن سب حدارن بحدا زنوبرون بتدقاقا من بزلع على زريه مكساس ويكا قريتاتاتيو تحادي كم زخينات حدا خم زخينات إزي تكالاي حدا صوتا كاب كلتي يومسي تحوت دليت ناي صوتا وركب كله خلو نتكالاي معرب زي كونو لقزي عبس أقام وي عبب كويز فترة بتركب بقليلو خرز قبو دما يكونن بقلت كتعللون كتزاربلون زلكاي لذا حركة كابتون عبيتي ناي حدارن ناي ركب ناي أركنات نتاقمات يميل والله sexual desire differs between men and women بتي دليت ناي صوتا وركب أمونغو دك نسيون دك تبعتيون فللي يالو دليتاتهم سي حادي يكونن لذي men are more readily physiologically aroused بحافة شاكر روخلو دك تبعتيو لعل زبالي كاب دك نسيو دليت ناي صوتا وركبن تبقسون صوتا وركبن اللوهم فيزيولوجيكال كنريو غلنا مالتيو سلازي بحفش عندك تبعتيو ابتا اكالاتهم ابتي بلعتهم بزمت نجار يزوتر زياده ابتي اكالاو كفال اكالاتهم يبتا اكالاتهم يديكتيت زقون ويزوسنتي دليت نايس اوتاو سميتهم نايدك نستيو بنصار كالي women for women is more physiological of course تاكالاتن كفال body نات تاكالات ناتن تراكلو خلو لك كندو دما situational زبحال فاكتور ወይ ባእታውን ኣሎ ወይ ከዓ ምስ ኩነታቱን ጽልዋ ኣሎ አካላትን ጥራይ ዘይኮነስ ኩነታቱን ጽልዋ ኣሎ እቲ ኩነታት ንብሎ ዘለና እንታይ እዩ it is influenced by how they feel but እንታይ ከመይ ይስምዓና ኣሎ ኣብቲ መዓልቲ ኣብቲ ግዜቲ እንታይ ይስምዓና ኣሎ ብጣዕሚ ተራይ ዘለዎ ኣብቲ ድሌታት ናተን ኣብ ጾታዊ ርክብ ስለዚ ንኣብነት ብኣካላተን ሕጉሳት ዘይኮይና ብቅርፀን ዲበት ብገለ ክፋል ናይ ኣካልን ሕጉሳት ዘይኮይና ድሌታት ናይ ጾታዊ ርክብ ይጎድል ይባል ኣብ ኩሉ ይኮነን እዚ ግን ሓደ ካብቲ ብኣካላተን ዕጉባት ዘይኮና ደቂ ኣንስትዮ ፀገም ኣለውን ይብል ካልእ quality of relationship
اتزلك فقراوي هيوت تقعزو حدار مقورت زي كوين دك نسيو عبد أجامي زلوا نو تبعتاي وانت أجام كله يغلن ديجن زيادة عبد كنسيو تهيوت متشو انت زي كوينو نجارات أجامان تلو زي تفتح أجامان تلو زياتهم ون عبد بقتايم صوتو عبتناتا دليتات نايس وتاورك مالتي سلزي تريلنا عبد كلا عرس تراي زي كنا بزح نجارات كنفتشوا زلنا عب نفسنا له سلزي انتهي تزقدل زلوا كنتات كنرلنا زي حدا فاكتور حدا بترينا دلنا كالاي السيبتومز انتهي خدت ملكتات ناتو حدا سب كم زعما كله صوتاو ركب زيصاله وي دس زي بولوسي حميم له مالته يكون نو زي كنفلاليه كنكلالنا زيوم جنريوم زلنا بتتጋጋማ ኣብዚ رأيولو ግዜ እምኻነ ነዊሕ ግዜ ንኣብነት sexless relationships ዝብልዎ definition ብዓለም ደረጃ ጾታዊ ርክብ ዘይብል ህይወት ዝብልዎ እንታይ እዩ ኣብ ዓመት ኣብ ሓደ ሓዳር ዘለዉ ሰባት ኣብ ዓመት ትሕቲ 10 ግዜ ጾታዊ ርክብ ዝገብሩ እንድሕር ኮይኖም እዚ ሓዳር ናቶም sexless ሓዳር ብዘይ ጾታዊ ርክብ ኢሎም ይፅውዕዎ تحت 10 ግዜ ጥራይ ዝረኸቡ እንተኮይኖም ማለት እዩ ብኻለ ዘራርባሲ ኣብ ወርሒ ሓንቲ ግዜ ጥራይ እንተተኻይኑ ማለት ግን እዚ እንድሕር ኮይኑ ትርክብናቶም sexless life ኢሎም ዲፋይን ገብሩ ስለዚ ከምዚ ዓይነት ሓዳር ንነዊሕ ክቕፅል ትርጉሙን የብሉን እዮም ዝብልዎ ምክንያቱ ሓደ ኣገዳሲ ባእተናቱን ጎዲልዎ ስለ ዘሎ ብሕማም ገለ እንተኮይኑ ካላርስቲ ግን ብሓፈሻ ብዘይ ምቅራብ ክሳብ ክንዲ እንድሕር ኮይኑ ፀገም ምዃኑ እዩ ዝግለፅ ብዝኾነ እታ ካልአይቲ ምልክታት ክንርኢ ኢና ሕጂ loss of sexual desire usually manifests as a lack of response to a partner's sexual activity እዚ ከመይ ጌርና ንሪኦ ካበይ ዝረአ እቲ ምልክታት ንብሎ ዘለና እቲ ሓደ ድሌት ሃልይዎ ተበግሶታት ወሲዱ ናይ ፆታዊ ርክብ ተበግሶታት ክወስድ ከሎ እቲ ካልኣይ ተኻለይቲ ወይ እቲ ካልኣይ ዝኾነ ይኹን ለውጢ ወይ ዝኾነ ይኹን ሪኣክሽን ወይ ግብረ መልሲ ክህብ ኣብ ዘይክእለሉ ግዜ እዩ እቲ ፀገም ኣሎ ንብሎ ተደጋጋሚ ምስ ዝኸውን ድማ እዚ እቲ ሓደ ተበግሶ ይወስድ እቲ ሓደ ግን ቅሩብነት ዘይምህላው ስለዚ እዚ ሕጂ ሓደ ካብቲ ፀገማት መለለይ ምልክታት ማለት እዩ ሲምፕቶምስ እንታይ እቶም ምልክታት ዝረኣዩ ማለት እዩ ንኣብነት ሴክሹዋል አራውዛል ዲስኦርደር ፆታዊ ስምዒታት ምልዕዓል مسرح كجدف كله كقارص كله ويكا بسرعة مسرح كقارص كله تأكلت ناسي أب جزء صوتها وركب ويكا أبتج جزء من رخخابات ويمتنخافات زخوني يكون سمعت كفترة جبانيرو عند حرزي فترة له سأجمع له مالتي زخونة نجرسي على سأجمع قبل كله ناي حدار مثل لا معلو مالتي يكون ناي تعنات أجمع كون خلي سلزي زيادة ناي تعنات أجمعات ويكا ناي حنقول أجمعات دقيقة أنا كله كريه زرزير أنا وخي بس إحنا جن تقلاتيفنا بحما ودمدمتا كنقويه بلنا كالي erectile dysfunction تملع عال نبلو نسو تملع عالنا وتواتي غنيتا قوال نسوون زي سرح انتلوي كم تقبو يعين تزي هاليو نسوون تقام كون خليو كالي anxiety inhibiting sexual performance نابنا تزيجي بزحدك تبعاتيو ون سمعيو كبنس وتاور كب فرهي حضرو تبعاتي كال فيديو نجرني رأيوا أنت تبل سخا انتحريتي وتبعتين نوح ستارك زي جبرت أنهو كمون كالتيف سمعت دمت أتخينو أن تقول كجباي خيل يوين نبتي ناتا أورجازم كبت حيكني كابزبل فرهي already نتسمعتو يداخمو وين تقول أبتي ستارك فرهن تلو أخوانو تبوق أي كلونية وي تبوق أي perform أي جبرني زبل الحنقولا شاقلوت انتلو أخوينو انزايتي مالتيو نسوون حبت أقامي زفتر وانياتو تصورك كجمر كله زي شاقلو سب انتلو زي شاقلو كحساب بحنقول كانتلو كتالي نتدليتات مالتيو كمدما low level of sexual interest ويكا تحد زبالي ناي تصورك بدليتاتن بحقتاتن دليت زيبلو تعود دليت زلو سبون كلي يخليو ስለዚህ ካለ ድማ recurring lack of desire እንደገና ተደጋጋሚ ከምዚ ዓይነት መንፈስ ናይ ጽልኣት ወይ ዘይምድላይ ናይ ዝኾነ ይኹን ፆታዊ ርክብ ድሌታትን ባህግን ዘይምህላው ማለት እዩ absence of sexual fantasies in others ካለ ድማ ጠቕላላ ሕልምታት ወይ ከዓ ከምዚ ፋንታዚ ዝብሎ ኣብ ሓንጎልካ ትፈጥሮም ናይ ፆታዊ ርክብ ዘለዎም ደስታታት እዚ ሓሳባት ዛብ ሓንጎልካ እንተዘይብልካ
probably ናይ ፆታዊ ርክብ ድሌቱን ጎዲሉ ስለ ዘሎ ጥራይ ስለዚ ፋንታዚ ናይ ሶክሽል ናይ ፆታዊ ርክብ ኣብ ሓንጎልካ ወይ ኣብ ስእልታት ኣብ ሓንጎልካ ዘይምህላውን ሓሳይ ምልክት ሓደ ናይቲ እዚ ትሑት ዝኾነ ናይ ፆታዊ ርክብ ድሌት እዩ ማለት እዩ ስለዚ እዚአን ኩለን ድራኽወን ከም ምልክታት ከነስተውዕለለን ንኽእል ማለት እዩ ኣብ ኣካላትና ሕጂ ምልክታት ክንርኢ ፀኒና what causes it እንታይ እዩ ከትጠንቂ ብሓፈሻ እቲ ጠንቂ ናይዚ ዓይነት ፀገም እዚ እንታይ እዩ ምክንያቱ ሓደ ሰብሲ ካብ ዜሮ ተበጊሱ ከምዚ ክኸውን ከምዘይክእል ንፈልጥ ኢና ስለዚ ገለ ጠንቅስ ክህልዎ ኣለዎ often እዚኣ ኣስተውዕሉላ often the cause of low sexual desire will not be revealed by medical or laboratory tests እቲ ቁሩብ ዘይፅቡቕ ወይ ዘፍሪ ናይዚ ጉዳይ ናይዚ ሕማም እዚ ብዝኾነ ይኹን ሕክምና ብላቦራቶሪ ወይ ብገለ ቴስት ገይሮም ብሕክምና ክፈልጥዎ ይክእሉን እዮም that's a big problem ምክንያቱ ብርግፅ ብካውንስሊንግ ብዘረባን ዲስካሽንን እምበር ደምካ ሂብካ ወይ ሽንትካ ሂብካ ገለ መለ ተመርሚሩ ዝፍለጥ ዓይነት ሕማም ኣይኮነን ስለዚ ምስትውዓል የድልዮ እዩ the single biggest psychological cause of hyperactive sexual desire may be depression እቲ ዝዓበየ ፀገም ፅልኣት ናይ ፆታዊ ርክብ ክኸውን ዝኽእል ኣብ ክልቲኡ ፆታ ድማ ዲፕሬሽን ወይ ከዓ ሕልፍ ዝበለ ደረጃ ናይ ስትረስ ወይ ፀቕጢ ማለት እዩ ሓንጎልና ፀቕጢ እዚ ሓደ ካብቲ ኣብ ክልቲኦም ፆታታት ንድሌት ናይ ፆታዊ ርክብ ከዳኽምን ክድህኽን ዝኽእል ወይ ከዓ ከትሕድ ዝኽእል ዝኾነ ሰብ ዲፕረስድ እንድሕር ኮይኑ ብዝተፈላለየ ቁጠባዊ ዲፕሬሽን ክኸውን ይኽእል ፋይናንሻል ዲፕሬሽን ክህልዎ ይኽእል ካልእ ወርክ ሪሌትድ ወይ ከዓ ናይ ፅምዋ ናይ ዝተፈላለየ ፋክተርስ ዲፕሬሽን ወይ ከዓ ናይ ሓዘን ናይ ጭንቀት ናይ ዘይምሕጓስ ዝተፈላለየ ዲፕሬሽን ከጋጥሞ ይኽእል እዩ ሰብ እቲ ከምዚ ዓይነት ኣብ ዲፕሬሽን ኣብ ዝህልወሉ እቲ ሰብ ዝኾነ ይኹን ድሌት ናይ ፆታዊ ርክብ ወይ እቲ ዝነበሮ ድሌት ናይ ፆታዊ ርክብ ይጎድልን ይደክምን እዩ ስለዚ ከነስተውዕል ክንክእል ኣለና እቲ ብፃይና እታ ብፀይትና ኣብ ምንታይ ዓይነት ሂወት ኣላ ስለዚ ክንድግፎም ካብዚ ዲፕሬሽን ንክወፁ ክንድግፎም ክንክእል ኣለና ካብ ተወሳኺ ናብ ዲፕሬሽን ንእትዎም ምክንያቱ ብሰንኪ እዚ ነገር እዚ ብሰንኪ ዘይምርዳእ ስለምንታይ ፆታዊ ርክብ ተኣብየን ዳላ ስለምንታይ ኣብየን ኣሎ ማ ኣይፈትወንን እዩ መንፈላለ እናበልካ ተወሳኺ ፀቕጢ ትውስኽ ተለካ እቲ ሰብ መሊሱ እቲ ድሌቱ እናጎደለን እናደኸመን ክኸይድ እምበር እናወስኺ ኣይከይድን ስለዚ እዚኣ ከነስተውዕለላ ዘለና ፋክተር እያ ካልኦት ተወሰኽቲ ኣብ ዲፕሬሽን ኣቦቱ ከሎ ካልኦት ድማ እንታይ ኣለው ንኣብነት ፋቲግ እንታይ ማለት እዩ ድኻም ብስራሕ ኣዚኻ ምድካም ማለት እዩ ወይ ከዓ ከምዚ ኣካላትካ ሙት ክብል ከሎ ፋቲግ ይበሃል ከምኡ ድማ ስትረስፉል ላይፍ ስታይል ብፍላይ ኣብዚ ግዜ እዚ ሰባት ናብ ዝተፈላለየ ነገራት ይጓዓዩ ስራሕ ትውዕል ካብ ከድካ ጅም ትኸይድ ካብ ገለ ትገብር ካብ ካልእ ቆፅራ ኣለካ this kind of stressful lifestyle ንሶሻል ዲዛይር ናይ ሰብ የዳኸመ እዩ ምክንያቱ ሓንጎልካ ኦኪፓይድ ስለዝኾነ ብዙሕ ነገራት ቦዲ ኢሜጅ ፕሮብለምስ ኣካላትካ ብቅርፅካ ብኣካላትካ በቲ ግዳማዊ ኣካላትካ ሕጉስ ተዘይኮይንካ ዝኾነ ዝጎደለካ ኮይኑ ስማዓካ ተኮይኑ እዚ እውን ፅልዋ ኣለዎ relationship experts say ኪላታት ናይ ሓዳርን ናይ ርክባትን እንታይ ይብሉ resentment is a major cause of libido loss for both genders resentment ዝበሃል ድሕሪ ዲፕሬሽን ሓደ ካብቲ in fact ናብ ዲፕሬሽን ዝወስድ ንሱ ሓደ እዩ ኣብ ቀታሊ ወይ ኣዝዩ ነቲ ናትካ ስምዒታትካ ዘድክም እንተሎ ሪዘንትመንት እንታይ ማለት ሪዘንትመንት ኢልናኻ ቂምታ ማለት እዩ ወይ ከዓ ከም ዝሕልፍ ዝበለ ቂም ኣብ ሓዳር ኣብቲ ምሳኻ ዘሎ ሰብ ዓብይ ከም ዝተበደልካ ክስማዓካ ከሎ ቅርሕንቲ ዝመልኦ ሕርቃን ክህልወካ ከሎ እዚ ካብ ዘይተገዳስነት ክመፅእ ክእል ካበይ ክመፅእ ክእል ንኣብነት ሪዘንትመንት ስለምንታይ ምሳይ ዘይከውን ወይ ስለምንታይ ምሳይ ዘይትክስ ኣይደይፈትውን ካብ ከምዚ ዝተመገሰ ሰኣን ብግልፂ ምዝርራብን ሓገዝ ሕክምናዊ ሳይንሳዊ ሓገዝ ኣብ ክንዲ ምንዳይን ኣብ ዘይተደለየ ፀልእ ተኣትዩ እቲ ዝነበረ ሴክሹዋል ዲዛይር ጠቕላላ ክጠፍእ ይኽእል ማለት እዩ ስለዚ ብዙሕ ዘይምፍላጥ ኣዝዩ ሓሳይ ኣብዚ ምዕቡል ዓለም ኮይንና ዘሎ ሓደ ብድሆ እኹል ኣፍልጦ ስለ ዘይብልና ናይ ነገራት ኣብ ኤርትራ ነገራት ብዙሓት ቀለልቲ እዮም ምክንያቱ ብዙሕ ነገራት ኣይዝረብን እዩ ሰብኣይ ብዝደገ ኮለለ ኢሉ በገለ ይብል ደቂሙ ውዕል በቲ ገዛ ተሰበይቲ በቲ ናይ ናብራን ገለመለን ንከምዚታት ዝሕስብ ግዜ ይብሎም ኣብዚ ግን ብዙሕ ነገር ዝተማልአ ነገር ስለ ዝኾነ ሰባት ብዙሕ ነገር እዮም ዘልዩ መግቢ ማይን ጥራይ እኹል ኣይኮነን ንዖም ብዙሕ ነገር ካብ ሂወት ይደልዮም ካብ መፃምቶም ይደልዮም ስለዚ ግልፂ ኮይንካ ምዝራብን ምርድዳእን
ኣገዳሲ እዩ ምክንያቱ እቲ ጉድለት ናይ ምርዳእን ብግልፂ ዘይምዕላልን ነቲ ፆታዊ ርክብ ሓደ ካብቶም ቀተልቲ ሕማማት ወይ ጠንቂ ናይቲ ቀንዲ ሕማማት ምዃኑ ንሪኦ ኣለና ማለት እዩ ሕጂ ከዓ ብዝርዝሩ ኣብ ደቂ ተባዕትዮን ኣብ ደቂ ኣንስትዮን ብንጹር ክንሪኦ ክንፍትን ኢና እቶም ጠንቂ ማለት እዩ እዚ ብሓፈሻ ክኾን ከሎ ኣብ ክልቲኡ ፆታታት ክኾን ከሎ ኣብ ደቂ ተባዕትዮ ብደቂ ተባዕትዮ ክንጅምር ኢና እንታይ እቲ ጠንቂ ማለት እዩ ቀዳማይ ኣብ ደቂ ተባዕትዮ ክንርኢ እንተኮይንና often experience men often experience lower sex drive in response to ብሓፈሻ ካብ ደቂ ኣንስትዮን ደቂ ተባዕትዮን ዝወሓደ ዝስምዖም ደቂ ተባዕትዮም ኢና ኣለና ንደቂ ኣንስትዮ ደቂ ተባዕትዮ ናይ ደቂ ተባዕትዮ ስምዒታት ይሓይሽ ካብ ደቂ ኣንስትዮ ክብል ኢልና ነርና ናይ ደቂ ተባዕትዮ ስምዒታቶም ክጎድል ከሎ ጠንቂ ናቶም ክኾኑ ዝኽእሉ ንኣብነት እንታይ እዩ heavy alcohol consumption ካብ መጠን ሕልፍ ዝበለ ናይ ኣልኮል መስተ ንፆታዊ ርክብ ይቀትለዩ የዳኽመዩ ካብቲ ሳይንስ ማለት እዩ ካልእ ስትረስ ብስራሕ ድዩ ብናብራ ድዩ ብሓዳር ድዩ ብውላድ ድዩ ስትረስ እንተለዎ ተባዕታይ ድሌት ናይ ፆታዊ ርክብ እውን ይጎድል እዩ ስለዚ ሓደ ኣገዳሲ ባእታ ስትረስ እዩ እዚ ካልእ erectile dysfunction እቲ ብልዕቲ ናይ ወዲ ተባዕታይ ከም ዝግብኦ ክትንስእ ኣብ ዘይክእለሉ ሕክምናዊ ሓገዝ ኣለዎ እዚ ሕማም ዝናብነት ሕክምና ቸክ ክንገብር ክንክእል ኣለና እዚ እውን ሓደ ካብቲ ነቲ ፆታዊ ስምዒት ዘዳኽም እዩ ካልእ performance anxiety ደቂ ተባዕትዮ ካብ ደቂ ኣንስትዮ ፍልይ ዝገብሮም ኣብ ፆታዊ ርክብ ቅድሚ ፆታዊ ርክብ እታ ጓል ኣንስተይቲ ብተደጋጋሚ ወይ ብዙሕ ግዜ ቅሬታ እንተለዋ ዕጋበት ኣይስማዓንን እዩ ዝብል ቅሬታ ከም ዘለዋ ወላ ከይበለቶ ከምኡ ዓይነት ስምዒት ዘለዎ እንተኮይኑ እቲ ወዲ እዚ ዓቢ ፀገም እዩ ዝኾነ እቲ ፆታዊ ርክብ ክለዓል ከሎ እቲ ሻቅሎትን ጭንቀትን ኣብ ሓንጎሉ ተራ ስለ ዝገብር ነቲ ድሌት ይኣልዮ ስለዚ እታ ጓል ኣንስተይቲ ነቲ ተባዕታይ ወላ ድኻምነት እንተለዎ ከተተባብዖ ክትክእል ኣለዋ ክመዓራረ ምክንያቱ ክመዓራረ ስለ ዝኽእል እንድሕር ቀፃሊ ትነቕፎ ኮይና ግን ኣዝያ ንዕኡን ንዓዓን እያ ትብድል ዘላ ስለዚ ምስትውዓል የድልዮ እዩ እዚኣ ካልእ ሜዲካል ኮንዲሽንስ ዝኾነ ናይ ሕክምና ፀገማት ወይ ናይ ጥዕና ፀገማት ኣብ ዝህሉ እዚ እውን ጠንቂ ይኸውን ተወሳኺ ሜዲኬሽንስ መድሃኒት ዝወስድ ተሎ ገለገለ መድሃኒት ድሌት ናይ ፆታዊ ርክብ እውን የትክመዩ ከምኡ ድማ ኤክሰሲቭ ፕሮኖግራፊ ዝበሃል እዚ ናይ ፆታዋ ናይ ሴክስ ዘለዎ ቪድዮታት ምርኣይ ማለት እዩ ሕጂ እሱ ዝተመቓቐለ ሪሰርች ንገሊኦም መሊሱ የተባብዖም ወይ ፅቡቅ መንፈስ ይቦም ይበሃል ዝበፅሕ ብዙሕ ግዜ ኣብኡ ጠፍእ ኮይንካ ግን ካብቲ ሪያሊቲ ካብቲ ሓቀኛ ፆታዊ ርክብ እውን ድኹም ዝኾነ ተሓሳስባ እዩ ዘለዎ ከንዑ ምርኣይ ትመርፅ ካብ ናብቲ ስለዚ ከነስተውዕል ክንክእል ኣለና እዚ እውን ኣብዚ ምዕቡል ዓለም ኣብ ሕብረተሰብና ንብዙሕ ሰባት ጥዑ ከም ዘሎ ብዙሕ ምኽሪ ዝሓቱ ሰባት ከም ዝገብሩለይ ስለዚ ክንጥንቃቅ ክንክእል ኣለና እዚ ወልፊ እዚ ክንሃልዮ ከነጉድሎ ክንክእል ኣለና ስለዚ ንዑ እናጉደልና ግደፎ ደምሲስካ ኣለዮ ቀሊል ኣይኮነን ግን እናጉደልካ ክትክእል ኣለካ ኮንትሮል ክገብሩ ኣለካ እዚ ኣብ ደቂ ተባዕትዮ ክንርኢ ፀኒሕና ኣብ ደቂ ኣንስትዮ ኸ sexual desire in females is both more complex and more fragile ኣብ ደቂ ኣንስትዮ እቲ ድሌት ናይ ፆታዊ ርክብ ኣዝዩ ጥንግንግ ዝበለ ክብድ ዝበለ ዓውድዩ ገሊኡ ድማ ከዓ ኣዝዩ ረቂቕ ካብሃ መተኣሳሰሩ እውን ብርግፅ እውን ዘይፍለጥ ነገር እዩ ናይ ደቂ ኣንስትዮ ድሌታት ናይ ፆታዊ ርክብ ወይ ስምዒታትን ኣዝዩ ኮምፕሌክስ እዩ ክሳብ ሕጂ ብዙሕ መፅናዕትያዊ ዝካየድ ዘሎ ናይ ደቂ ተባዕትዮ ብመንፅሩ ቅልል ዝበለ ክኸውን ከሎ ናይ ደቂ ኣንስትዮ ኣዝዩ ምክንያቱ ብብዙሕ ነገራት እዩ ዝፅሎ ምክንያት ናይ ደቂ ተባዕትዮ ኣብ ኣካላቶም ጥራይ ዝፅሎ ወላ ብሓንጎሎም እንተኾነ ናይ ደቂ ኣንስትዮ ግን ወላ እዚ ነገራት እዚ ናይ ደቂ ተባዕትዮ ምስ ተዓረየ እውን ደቂ ኣንስትዮ ካልእ ነገር ዝተርፈን ክህሉ ስለ ዝኽእል ብጣዕሚ ረቂቕን ኣዝዩ ድማ ጥንግንግ ዝበለ ከቢድ ዓውዲ ምዃኑ እዩ ዝነገር it is related to hormonal state ደቂ ኣንስትዮ ብዙሕ ሆርሞንስ ኣለወን እቲ ሆርሞንስ ኣብ ኣካላተን ዘሎ ድማ ዝተፈላለየ ፅልዋ ኣብናትን ድሌታትን ባህግታትን ባህርያተንን የርኢ ስለዚ ፅቡቅ ፀኒሐን ግንጥል ይብላ ወይ ገለ ነገር ክቀያየራ ክትርኢ ከለካ ሓደ ግዜ ግር ይብለና ደቂ ተባዕትዮ እንታይ ኮይና ገለ ክንብል ከለና ጓል ኣንስተይቲ ብዙሕ ሆርሞን ስለ ዘለዋ እቲ ሙድ ናታ እውን ብኡ ይቀያየር እዩ ዝያዳ ግን እታ ጓል ኣንስተይቲ ከተስተውዕል ክትክእል ኣለዋ ቀፃሊ ነዚ ናይ ሆርሞና ኮንትሮል ወይ ርዲኢት ተዘይብላ እቲ ወዲ ተባዕታይ ከይርድኦ ይኽእል እዩ እሞ ኣብ ዘይተደለየ ግርጭታት ክብፃሕ ይኽእል እዩ So hormonal state alone, how they feel about themselves
and their partner كالي انتي دق انستيو سمعت ناتن بزعبة حدارن بزعبة نفسنن نابن قالن سيتي باقيا انت تدنيق كلا زي تدنق الله نابن نقالن سيتي باقيا أخول أد نقطة تزيبلك ويتصبغ زخانة قبر ملسن تزيبلك ويتصبغ زخانة connection تزيبلك صوت وركبنا تنا دليت ناتا يقدليو ونياتو قالن سيتي صبغتيغي قرمالكي صبغ علخي صبغ على زي لو مصبغ كاين قالك تبلا خلخه ابتنا تحنقل ابتليتا ناي سيكشوال اروزال ناتاون ابترالو زي نكرات ስለዚህ التسبز بلا يقدسايو بفلاي اب اكالاتا كومبليمنت تدلي اقوال قرصا دحري تازوز خيا قالسي حماق قال توصالا تخينكا حماق الله قالت بلا تخينكا ابتناتا دليتات نايت اوتاور كبون سكفتاتات ስለዝህልዋ ደስታ ይጎድል ስለዚህ ኮምፕሊመንት የድልያ ያው ተወሳኺ ብዛዕባ ተሓዳራውን ብዛዕባ ፍቅሪውን ኩሉ ግዜ ክፋል ናይቲ ጾታዊ ርክብ ኣብቲ ፕላን ናይ ተሓዳሩን ተራልዋ በን ወተባዕታይ ምናልባት ክሳዕ ክንዱ ከይፅሎ ኸሊቡ ደቂ ኣንስትዮ ግን ቅሳነትን ርጉእነትን ምቹእነትን ናይቲ ፍቅሪ ናይቲ ምርድዳእ ተራልዋ በን قال ودت وتعاطي تخاري خلون صوت ركب كبر خلي قال نسيت كن انت تخاريخه دليت ناتا يقدلي داكا ስለዚህ እዚታቱን ምስተውዓል የድልዩ in general sexual desire is lower among female than men بحفش كنريو خلنا ግን እቲ دليت ጾታዊ ርክብ ናይ ደቂ ኣንስትዮ ይትሕት ካብ ናይ ደቂ ተባዕትዮ ስለዚህ بحفش ደቂ ኣንስትዮ ብዙሕ ግዜ دليت ከይህልወን ይኽእል ማለት እዩ ካብ ደቂ ተባዕትዮ ክወዳደር ከሎ እምበር ክጥቀማሉ ኤክስኪውዝ ገብሮ ኣለዋ ማለት ኣይኮነን ስለዚ ፈሊጠን ኣስተውዒለን ክምክቶ ኣለዋን ኣጀ ምክሪ ብኸመይ ንምክቶ ከዓ ኣገዳሲ ባእታ እዩ ትሪትመንት ኣድቫይስ እንታይ ንዑ ንምምዕርያር ክግበር ዝኽእል ማለት እዩ sometimes ኣገዳሲ ተሓዝዋ the best treatment for low sexual desire in either partner is counseling to resolve the conflict, hidden resentments, and power struggles. حد جزء أجداسي مرهانيت وي أفوا وسانا هذي تحد دليتات ناس أو تهورك كون زغل مردا وي counseling وي كا حجز كبر كلوتهم سبات نتاوشتهم كيف ردهم اتزلوهم صلي اتزلوهم قيمتا اتزلوهم حرقان اتزلوهم وددر وي صلي نسو يتقن قتال خوين زلو ስለዚህ እዚ ተዘይ ተፈትሑ تخالق كفتح أشجعكم ስለዚህ እዚ ነገር እዚ ፋሚሊ ቴራፒ ጌርካ ድዩ መሓዙት ኢቲኻድዩ በዓልካ ኮይንካድዩ ብዝተኻለ መጠን ትፅሊ ክፍታሕ ክኽእል ኣለዎ ንሱ እንተተፈቲሑ እዩ እቲ ድሌታት ከመሓየሽ ዝኽእል ይብለና ኣሎ ስለዚ እዚኣ ከነስተውዕለላ ክንክእል ኣለና እቲ መሰረታዊ ለውጢ ሓደ ካብቲ ዓብ ፀገም ዝፈጥር ዘሎ እቲ ፀገማት ኣብ መንጎ እቲ ፍቅርን ሓዳርን ዘሎ እዩ እሱ ከዓ ዓብ ተራ ኣለዎ ኣብቲ ባህግታትን ድሌታትን ናይቲ ጾታዊ ርክብ ማለት እዩ Kalai, since depression is the frequent cause of both genders, treatment for depression is key. كم زبالنا عن توا حدا كابتن خلت يوز أوتاتات تزعبي تنكناي تحوت دليل تركب depression way حلف زبالة stress level in denial now. السند حرقينه الزخاء حدا زيو حدا كنيا حمام حورة سبنا ونحيات سبات تعزل لي. تزيز حمام عشش كبهاز كبوي كونن بكبو حكم الناوي حاجة زي اللي حكمنا خيكا ثيرابي سايكاتريست كتكاديو أبي كتكا حكمنا وحاجة كبر الكاك خلال له ስለዚህ ንሱ ተደይ ተፈዊሱ خالق نخفوس عشان جاري زخون ولا أنت تكسر تفتنكون نجزيو ترايكون توسخي perhaps the most effective route is educating both men and women about how women actually become aroused فتحصل سيتي تاكند مدهانيت كتكون وي حاجات تكون تخل مخرجن لهم تمرتي ناي صوتاو ركب دك تبعتيون دك انستيون كمي لهم صوتاو من العال كم تسمعهم كتفتهم زياده دما نتون دك تبعتيو كنفلت انا دك انستيو كنجير صوتاو ركب كم زلعالن دك انستيو نوح فور بلاي يدلين وي كزبله مسعامن متنخافاتن طعم قالات مزرابن يدلين ኣብ ስምዒት ንኽኣትዋ ተብተብ ምድሕሪ ኮይኑ ኣይከውንዩ ብፍላይ እኹል ዝኾነ ድሌት ናይ ፆታዊ ርክብ ዘይብላ ነዊሕ ግዜ የድልያ ንኸተበራብራ ማለት እዩ ልክ
እንታይ ኢሎም ይመስሉ ናይ ወድ ተባዕታይ ከም ልቺ ጣዕም ሰበልካ ይውልዕ ዝብል ናይ ጓል ኣንስተይቲ ግን ከም ፌሮ እዩ ይብሉ ፌሮ ቀስ ኢሉ ይድረስን ስለዚ እዚኣ እናዘከርኩም ፌሮን ልችን ጌርኩም ሰኣልዎ እሞ just that's how the sexual arousal ወይ ከም ምልዕዓል ናይ ፆታዊ ርክብ ናይዞም ክልተ ፆታታት ክሳብ ክንዶ ፍልይ ከም ዘለዎ ክርዳኣና ከነስተውዕሉን ኣለና ሓንቲ ክንዝክራ ዘለና ማጂክ ፒል መከኒና ውሕጥ ኣቢልና ኮምፕሊት ደሕውየና መድሃኒት بقليلو يلن كمسؤون أي مثلاً المغنيات كالس توم حمامة مدهانيات اللهم قاليهم جن كم مدهانيت كنت بيبلنا زعبي يتسقم نايت نبلوز لنا كال أود ندير قينهم ثم بجلسنا يتسقم التبكنينا ولو تكم على يكونه فزي قدمنا توم كالوت نكبر نسوم حوانا بحريهم تتريفو حكمنا وحاجة نجبر نخل فلا كنينا مدهانيت المانج فزي أنا لو متمرتي I hope نقال سبات تا فيديو بستغال متى نخلنا نشتي من نقاق حتى توصلنا تخوني زبل توم أبصقم زلنا دما أبزيت دلي عن فكي سردنا كوفيلنا عليلنا إهمهنيلنا شجراتنا كنفتح يعدمكم انبارنا لو متمرتي أمود أعتبرتي حلا كم توترز الشانل زي كم يجيرنا تحساسبنا نعبي كم يجيرنا هيوتنا نعري فلتنا نسفح بفلاي أبت الناون زتوكوري كم يجينا طعين حجوسن هيوت نمسرت نعوزة تبابع بزح تحسوا تعلني تحساسبانا بمسفح زحجز أبز channel زي سبسكرايب نرجعكم بزح تحسوا تعت كتمهاروا لتدخلوا ثم مجمرة ترين لهم جورج دراري شمي أبجي درار تعت سبسكرايب تجركم بزح كتمهاروا تدخلوا زيادة برايفت بولكي مقصد بلا تمرتي كتمهاروا انت دل يوم دما أبدرار هيوت أتيهم بإيميل أبزي ويب سايت ناتي أب تحتي وين نتلينكي بكم الله كتكم كتمهاروا لون كتعبيرون تدخلوا فلو حتى طلقكم أبزي فيسبوك كانتين إيميلين كسدوا لي تدخلوا ثم وترنا تمهاركم تعبيروا زلهم أجوهم كتصلوا أبيت مودة تايبلون حبيرنا هنا نعبز لنا مودة تناخا كتسبق مخانو رجس إنيا أما كل جزء كابزن نايلوميناتكم تمكروتات ونسخاتكم زقاتمكم وي نسخهم تفلتوا وكم حبرتا تفلتوا وناب كومنت بليز نخالص كل تزلوا يكون كوني لزلوا صرفوا برجت خاتكم ون ناتكم تمكرو أكافلوا ما حجزوا نتوم كالوتكم أجمع زلوا تفلتوا دما شير جبروا لهم شو ممكن تكملوا بحرم بعد ذات مرتب سودي الله أبكالك سام الرغب تحنك النيو. ciao